Hello everyone, this is Oxford English with ኣፈይ። ሰላማት፣ Oxford English with ኣፈይ እዩ። ሎማዓንቲ ለለ ተስፋ፣ ዋይ ኣታ ስማ ተስፈኛ ነይሩ። ሃማየማ ብዙሕ ተስፋ ለለዎ ሰብ እኮ የለይ። ኣረ ብዙሕ ተስፋ እዩ ነኒ። ክላእ ተስፋ የለይ ደጊምስ ልብሉ ነገራት ብእንግሊዝኛ ከመይ ከም ንብል ክንርኢ ኢና ማለት እዩ። First of all ተስፋ hope ይበሃል። ተስፋ means hope. Alright? Then ተስፈኛ ደሞ hopeful። Hope ተስፋ፣ hopeful ተስፋ ዘለዎ። Hopeful means ተስፋ ዘለዎ ማለት እዩ። ተስፋ ዘለዎ ማለት እዩ። Guys, I hope you're with me. So hopeful። ናዛ hopeful ኩል ግዜ full መወዳእትኦም እንተኮይኖም ቃላት ናዮም ተቃረንቲ ስርሑ ተተባሂልኩም መስላልና ኢና። For example hopeful ተልና hopeless የድሪ። Mercy means ምሕረት ማለት እዩ። Mercy ማለት ምሕረት ማለት እዩ። Merciful ተልና ምሕረት፣ ሙሉእ ምሕረት merciful ይበሃል። ሙሉእ ምሕረት። Then ምሕረት ለይብሉ ሰብ ተኮይኑ ደሞ merciless ኢና ንብል ማለት እዩ። ኩል ግዜ hopeful means ተስፈኛ፣ hopeless ንብል ናዚኣ ተቃራኒት። Hopeless ተልና ተስፋ ለይብሉ፣ ተስፋ ለይብሉ ሰብ ማለት እዩ። ተስፋ ለይብሉ። Okay፣ ኣነማ ሱር ተስፋ ለለዎ ሰብ እየ። ኣነማ ተስፋ ለለዎ ሰብ እየ። I am hopeful። ስተመ I am hopeful። ሕጂ ከዓ ነየ I am hopeful ንብል ኣለና ማለት እዩ። Alright, okay. I am hopeful. I am hopeful ንብል ኣለና ማለት እዩ። Alright. ንሳ ተስፈኛ እያ። ንሳ ተስፈኛ እያ ክንብል ተደልና ደሞ እዛ I ዛብዚ ለላ ናብ she ንቕይራ ማለት እዩ። For example, she is hopeful ንብል ማለት እዩ። She is hopeful ተልና ንሳ ተስፈኛ እያ ማለት እዩ። ንሕና ተስፈኛታት ኢና ክንብል ተደልና እንታይ ንገብራ? We are hopeful. We are hopeful ንብል ማለት እዩ። Okay, then ንግበር፣ ንስራሕ፣ ንኽድ፣ ንሃርስ ን ልጅምራ ብሙሉእ let ላልና ንገልጽ ማለት እዩ። Let ላልና ንገልጽ። Let means ን፣ ኣብ ትግርኛስ ን፣ ሃያ ን ከይትብሉ እሺ፣ ከይትደናገሩ guys። ለምሳሌ let me go ተልና ክኸድ ማለት እዩ። ክኸድ፣ ክኸድ። እዛ እኳ ክ ወይ ለለ ን ክንብል ተደልና we use let። Let us go ተልና፣ let us go ተልና ንኽድ ማለት እዩ። ንኽድ። Very good. Then let ን ኮይና እኒኣ ማለት እዩ። Alright. Then ንሕና ተስፈኛታት ንኹን። Let us hope. Let us hope ንብል ማለት እዩ። Let us hope. ኣይዞኹም፣ ተስፋ ንገር፣ ተስፋ ንገብር ኢና። Let us hope. ኦህ፣ ኣታ ነገራት ለከይሳኽዑ ይኽእሉ እዮም። ተስፋማ ንገብር የብልናይ። Let us hope. Let us not hope ንብል ማለት እዩ። Let us not hope. Let us not hope. Let us not hope. ኩል ግዜ ናብ ኔጌቲቭ ክንቕይሮ ተደሊና፣ ናብ ኔጌቲቭ ክንቕይሮም ተደሊና not ብምእታይ ኢና ንቕይሮም ማለት እዩ። Alright፣ ጽቡቕ ጽቡቕ ደኣ ተስፋ ግበር። Hope for the future። ሞክርዋ ባዕልኹም። Hope for ኢለ ዳሽ ገብረልኩም እየ። Hope for the best ንብል። Hope for the best, prepare for the worst ይበሃል። ጽቡቕ ተስፋ ግበር፣ ሕማቕ ነገር ክጋጥም ከም ዝኽእል ያው ኣብ ግምት ኣእቲ። Let's hope for the best or hope for the best ተልና ተስፋ ንግበር ማለት እዩ። I believe ተልና ደሞ ይኣምን እየ። I believe ይኣምን። I believe ይኣምን። ምኽንያቱ today we're learning expressions which are related to hope። ምስ hope ዝተተሓሓዙ expressions ስለ ንመሃር ኣለና ማለት እዩ። Alright, I believe ተልና ይኣምን እየ ማለት እዩ። I believe. I believe። እንድሕር ኣይኣምኒ ትብሉ ደሊኹም ደሞ ናብ ኔጌቲቭ እንድሕር ክንቕይራ ደሊና I don't believe ንብል። I don't believe ንብል ኣለና ማለት እዩ። Alright, I believe፣ I believe ነገራት ሓሪፍ ክኾኑ እዮም። I believe ነገራት thing እዮም ዝበሃሉ። Things will get or will be better. I believe things will be better. I believe things will be better ንብል ማለት እዩ። Okay, so ፀሓይ እንታይ እዩ ዝበሃል? ፀሓይ፣ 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 ፀሓይ። Moon። ወርሒ እያ moon። Star። Star ለኾኾብ እያ። እስ መዓት ይመፀልኩም ኣሎ ኢላ ኣብ ህሊናኹም። Sun ሃም ትብሉ ደሞ ተስፋ ይገብር። Sun። Sunny ተልና ደሞ ፀሓያማ ማለት እዩ። Sun means ፀሓይ፣ ሳሊቴና ፀሓያማ። ፀሓያማ ይበሃል ድዩ ብትግርኛ? I don't know። ብቻ ፀሓያማ sunny፣ ፀሓይ ዝበዝሖ። ኦኬ፣ ፀሓይ ክትበርቐልካ እያ ነጋ። It will be sunny tomorrow. It'll be sunny tomorrow ይበሃል። It will be sunny tomorrow. It'll be sunny tomorrow. Or the sun will be bright tomorrow ማለት እዩ። Alright, okay፣ ሓደ ክንብል ተደሊና ኸዓ ኢና። ሓደ መዓልቲማ ጽቡቕቲ መዓልቲማ እኒኣ እኮ እያ ብስሩ። One ኢና ኒ፣ one። Alright, if you say one፣ ደሕና ዝኾነት መዓልቲ ትመጸና ኣላ እያ። ደሕና ዲኻ? Are you fine? So fine means ደሓን። One fine day is coming. One fine day is coming. ሓንቲ ንዓይ ዝተባህለት ጽቡቕቲ መዓልቲ ትመጽእ ኣላ እያ። ሓንቲ ንዓይ ዝተባህለት ጽቡቕቲ መዓልቲማ ትመጽእ ኣላ እያ። One fine day is coming. ሓንቲ ንዓይ ዝተባህለት ጽቡቕቲ መዓልቲማ ትመጽእ ኣላ እኮ እያ። እሺ፣ መጺኣ ንበል እዛ መዓልቲ። ሎተሪ ቆሪጽኩም፣ ዲቪ ሎተሪ፣ ዲቪ ሎተሪ ቆሪጽኩም፣ እዛ ዲቪ ሎተሪ በጺሓትና። ኣቤት፣ ኣቤት፣ ኣቤት ዕድል። Then that fine day comes። እዛ ጽቡቕቲ መዓልቲ መጺኣ እሞ፣ ዋው፣ ኣታ ብስሩ እስኻ ኢኻ ዕድለኛ ኢኻ ክንብል ተደሊና፣ you are ዕድል፣ you are lucky ንብል ማለት እዩ። You are lucky. You are lucky ንብል። You are lucky። ዕድለኛ ኢኻ ማለት እዩ። ዕድለኛ ኢኻ። እረረረ፣ ኣነማ ኣታ ከመይ ኢሉ ዕድለኛ ድየ መስለካ? ከመይ ኢሉ ዕድለኛ እየ? Lucky me ንብል። Lucky me። Lucky me። Lucky me means ዕድለኛ እየ ማለት እዩ። ዕድለኛ እየ ማለት እዩ። ዕድለኛ እየ ማለት እዩ። ዕድለኛ እየ ማለት እዩ። Lucky me ድሕሪ ኢልኩም ኣነ ዕድለኛ እየ ማለት እዩ። It means I am lucky ማለት እዩ። I am lucky። ዕድለኛ እየ ብጣዕሚ። I am lucky። Alright። ከናድድ እያ። ንሓንቲ ቁጽሪ እኮ እያ እዛ ሎተሪ ለይበጽሐትኒ። ዕድል ምሳይ የነበረትን። Luck was not with me. Luck was not with me ንብል። Luck was not with me. Luck was not with me ንብል ማለት እዩ። Alright, okay guys. Again, this is Oxford English with Afey. Comment, subscribe, like, share ኣይንረስዕ። Alright? Comment, subscribe, like, share እናገርና ቤተሰብ ኣሕዋት ንኹን ማለት እዩ። ኣብኡ ኣለኹም ደሞ ኣብ ኮሜንት ኣየኻ ጎብዝ ብቻ እንተይኮነ ክስተኻኸል ዘለዎ ነገር ደሞ ያው ኮሜንት ግበሩና ኢኹም። Let's summarize our lecture. ሎማዓንቲ ትምህርትና ግን እስቲ ነጠቓልል። Alright, okay. First, hope እዩ ትምህርትና፣ ተስፋ። Hopeful means ተስፋ ዘለዎ። Merciful ተልና ንኣብነት ምሕረት ዘለዎ ማለት እዩ። ወይ ደሞ ምሉእ ምሕረት ማለት እዩ። ያው ተስፋ ለይብሉ ተኾይኑ less እናበልና ኢና ንቕይሮም። Less እናበልና ኢና፣ ናብ full ተቓራኒ less ስለ ዝኾነ hopeless ተስፋ ለይብሉ። I am hopeful። ኣነ ብስሩ ተስፈኛ እየ። I am hopeful ተኢልኩም ኣነ ተስፈኛ እየ ማለት እያ ትኾንና። ንሕና ተስፋ ንግበር። Let us hope። Let us not hope ደሞ ተስፋ ኣይንግበር። Let us not hope means ተስፋ ኣይንግበር። ከምዚ ዝተጸበናዮ ከይኮን ይኽእል እዩ ምናምን ኢልና ንብል። Hope for the best means፣ hope for the best means ንጽቡቕ ነገር ተስፋ ግበር። I believe means ይኣምን እየ። I believe፣ I believe። ኣይኣምን ተኾይኑ ደሞ I do not believe ይብል ማለት እዩ። I believe things will be better። ነገራት ሓሪፋት ክኾኑ እዮም ኢለ ተስፋ ይገብር ማለት እዩ። I believe things will be better። Will means ንፊውቸር እዩ ዝገልጸልና ኩል ግዜ። Alright, it will be sunny tomorrow። Sunny means ፀሓያማ ማለት እዩ። It means it will be sunny tomorrow means ነጋ ፀሓይ ትበርቅልካ እያ ማለት እዩ። And one fine day is coming። Fine means ደሓን። One fine day is coming means ሓንቲ ደሓን ዝኾነት መዓልቲ ትመጽእ ኣላ እያ ማለት እዩ። You are lucky። እዚ you are lucky፣ ዕድለኛ ኢኻ። ኣነ እኮ ዕድለኛ እየ ክንብል ተደሊና ደሞ ያው lucky me ንብል ማለት እያ። እዚኣ እኒኣትኩም lucky me or I am lucky or ዕድለኛ የኾንኩይ I am not lucky ንብል። ኣብ መወዳእታ luck was not with me፣ luck was not with me ኢልና ዕድል ምሳና ኣይነበረት ማለት እዩ። Thank you very much. May God bless you. We had a very fantastic time. ይገርም ግዜ ነይርና። This is Oxford English again.